ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 19 መጋቢት ፍርቂ መዓልትን ፈረቓን ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ክሳብ ፍጻመ ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእሰ ዜና። ኣብ ንኡስ ዞባ መንደፈራ ምህርቲ ሕርሻ ዕብየት ከም ዘመዝገበ ተሓቢሩ። ዲጋ ምስላም ኣብ ሕርሻዊ ልምዓት ዓቢ ድርኺት ከም ዝፈጠረ ተገሊጹ። ኣብ ዞባ ዓንሰባ ሰፊሕ ወፈራታት ምዕቃብ ሓመድን ማይን ይካየድ ኣሎ። መንግስቲ ታንዛንያ ብምኽንያት ሞት ፕረዚደንት ጆን ማጉፉሊ 14 ናይ ሓዘን መዓልታት ኣዊጁ። ፕረዚደንት ሩስያ ምስ ፕረዚደንት ኣሜሪካ ብማንዛ ክዘራረብ ከም ዝደሊ ኣፍሊጣ። ናሳ ሰብ ዘሳፈረት መንኮርኮር ናብ ወርሒ ንምልኣኽ ዘኽእል ሞተር ሮኬት ብዓወት ፈቲኑ። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ትማሊ 18 መጋቢት ኣብ መወሸቢ ማእከላት ዞባታት ጋሽ ባርካን ማእከልን ብዝተገብረ ናይ ላቦራቶሪ መርመራታት 17 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 16 ኣብ ዞባ ጋሽ ባርካ ማለት ትሽዓተ ኣብ ኣዲባራ፣ ሰለስተ ኣብ ኣቑርደት፣ ክልተ ኣብ ሻምብቆ፣ ሓደ ኣብ ዓሊ ግድር፣ ሓደ ድማ ኣብ ኦም ሓጀር ከምኡውን ሓደ ኣብ ኣስመራ ዞባ ማእከል ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 47 ኣብ ዞባ ጋሽ ባርካ፣ 16 ከኣ ኣብ ዞባ ማእከል ብጠቕላላ 63 ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 3095 በጺሑ ኣሎ። 2833 ካብዚኦም ሓውዮም ዝተፋነዉ፣ ሸውዓተ ብሞት ዝተፈለዩ፣ 255 ድማ ጌና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 18 መጋቢት 2021። ኣብ ንኡስ ዞባ መንደፈራ ኣብ 2020 ዝወቕዐ ልዕሊ 700 ሚሊ ሜተር ዝናብ፣ ሓረስቶት ኣብ ምዕቃብ ማይን ሓመድን ምስ ዘካየድዎ ጻዕሪ ተደሚሩ መጠናዊ እኳ እንተኾነ፣ ምህርቲ ሕርሻ ዕቤት ከም ዘመዝገበ ጨንፈር ሚኒስትሪ ሕርሻ ሓቢሩ። ወኪል ኤሪና ፊልሞን ትካቦ ንዘዳለዎ ዜናዊ ጸብጻብ ፍርቱና ዓንዶም ክተቕርቦ እያ። ኣብ ንኡስ ዞባ መንደፈራ ጽቡቕ ዝርግሐን መጠንን ዝነበሮ ክራማት 2020፣ ሓያል ጻዕሪ ሓረስቶትን ደገፍ ሞያውያን ሕርሻን ተደሚርዎ፣ ምህርቲ ካብቲ ናይ ዝሓለፈ ዓመት ዕቤት ከም ዘመዝገበ ተገሊጹ። ሓላፊ ሕርሻ ኣብቲ ንኡስ ዞባ ኣቶ በረኸት ተኽለስላሴ ምስ ኤሪና ኣብ ዘካየዶ ቃለ መሕተት፣ ዝሓለፈ ዓመት ልዕሊ 700 ሚሊ ሜተር ዝናብ ከም ዝወቕዐ፣ ዝበዝሐ ካብቲ ኣብ ልዕሊ 13,000 ሄክታር ዝተዘርአ ናይ ክራማት ዘራእቲ ድማ እኹል ማይ ስለ ዝረኸበ ኣብ ደረጃ ፍረ ከም ዝበጽሐ ኣብሪሁ። ኣብ ዝሓለፈ ዓመት ብመሰረት ዝተኻየደ ጎስጓስን ካብ ህዝቢ ዝተረኸበ ጠለባትን ኣስታት 20 ትራክተራት መጺኤን፣ ልዕሊ 1600 ሄክታር ከም ዝሕረስ ተገይሩ። እዚ ብትራክተር ዝተሓርሰ ኣዝዩ ኣብ እቶት ልዑል ተራ ነይርዎ ማለት እዩ። ብሓፈሻ ኣብ ዝሓለፈ ዓመት ኣስታት 13,421 ሄክታር መሬት ተሓሪሱን ተዘሪኡን። እዚ ዝተፈላለየ ዓይነታት ዝርእቲ ኮይኑ፣ ካብዚ ምስ ዝነበረ ኩነታት ዝናብ፣ ወላ እኳ ካብቲ ናይ 2019 ብ380 ሚሊ ሜተር ዝወሓደ እንተነበረ፣ እቲ ኣገባብ ኣዘናንባ ግን ህዱእን ኣብ ነዊሕ ዝርግሐ ዝነበሮን ስለ ዝነበረ፣ እቶት ካብቲ ናይ ዝሓለፈ 19 ዝበለጸ እቶት ክርከብ ክኢሉ ማለት እዩ። ክኢላታት ሕርሻ ኣቐዲሞም ንሓረስቶት ዝሃብዎ ኣብ ምኽዕባት ምህርቲ ዘተኮረ ኣስተምህሮታት፣ ከምኡውን ሃገራዊ ኮርፖሬሽን ጥሪትን ዘራእትን ኣብ እዋን ነቕሊ ብርትዓዊ ዋጋ ዝቐረበሎም ኣገልግሎት ማሕረስ ኣብቲ ዝተረኽበ ምህርቲ ዓቢ ኣበርክቶ ከም ዝነበሮ ኣቶ በረኸት ብተወሳኺ ሓቢሮም። ን1300 ሓረስቶት ዝተዓደለ ኣቲላን ሲድራን ዝዓይነቱ ምሩጽ ዘርኢ ስርናይ፣ ብሓረስቶት ጽቡቕ ክትትልን ክንክንን ስለ ዝተገብረሉ፣ ኣብ ሄክታር ካብ 25 ክሳብ 45 ኩንታል ከም እተሓፍሶ ጠቒሱ ድማ፣ ተርእዮ ኣንበጣ ተገይሩ ሳላ ዝጸንሐ ምድላዋት፣ ኣብ ዘራእቲ ኮነ መጋሃጫ ጉድኣት ከየውረደ ኣብ ቁጽጽር ከም ዝኣተወ ኣፍሊጡ። ምስ ዝተኻየደ ጎስጓስ ኣብ ህዝቢ፣ ህዝቢ ልዑል ዝኾነ ኣብ ምዕቃብ ሓመድን ማይን ዝገበሮ ተራ፣ ከምኡ እቲ ናይ ተፀባእቲ ፃህያይ ኣብ ምእላይ ዘካየዶ ልዑል ዝኾነ እቶት ንክህብ ኣኽኢሉ ማለት እዩ። ንኣብነት ካብቲ ብቐፃሊ ወይ ከዓ ብልምዲ ዝዘርኦ ስርናይ ኣብ ሄክታር ዝለዓለ 12 ኩንታል ክረኽቡ ከለዉ፣ ካብዚ ምሩፅ ዘርኢ ስርናይ ግን ካብ 25 ክሳብ 38 ፐር ሄክታር ተመዝጊቡ። ኣብ ገለ ንፉዓት ሓረስቶት ከዓ 45 ኣብ ሄክታር ተረኺቡ። እዚ ጭቡጥ ዝተረኽበ ኣብ ባይታ ማለት እዩ። ኣብ ኣዝርእቲ ስግኣት ዝነበረ እዚ ናይ ኩነታት ናይ ኣንበጣ እዩ ነይሩ። ኣንበጣ ዳርጋ ሙሉእ ሸፈነ ንሓደ ወርሒ ዝኣክል ኣብ ሙሉእ ንኡስ ዞባና እኳ ሸፈነ ገይሩ እንተነበረ፣ ግን ኣብ ልዕሊ 830 ሄክታር ዝዓለበ ኣንበጣ ሙሉእ ብሙሉእ ክድምሰስ ክኢሉ እዩ ማለት እዩ። ንልምዓት ኣሕምልቲ ብዝምልከት ድማ ኣቶ በረኸት ኣብቲ ጽላት ብዝግበር ዘሎ ጻዕሪ ጽቡቕ ሰጊሙ ምህላዉ ብምብራህ፣ ኣብ 2020 ልዕሊ 181,000 ኩንታል ዝተፈላለየ ዓይነታት ኣሕምልቲ ከም እተሓፍሰ፣ ጠለባት ዕዳጋታት ከባቢ ኣብ ምምላእ ድማ ኣስተዋጽኦ ከም ዝገበረ ገሊጹ። ብሓፈሻ ኣብዚ ናይ ኣሕምልትን ፍረታትን ኣስታት 1,000 ሄክታር ለሚዐ ነይሩ ዝሓለፈ ዓመት። እዚ ካብዚ ዝተረኸበ እቶት ክንሪኦ ከለና 181,745 ኩንታል ዝተፈላለዩ ኣሕምልቲ ተረኺቡ ማለት እዩ። ብፍላይ ኣብ ድንሽ ክንሪኦ ከለና ከዓ እቲ ምሩፅ ዘርኢ ድንሽ ኣብ ምብዛሕ ነተኣትዎ ዘለና ካብዚ ዳርጋ 49,000 ኩንታል ተረኺቡ። ካብዚ እቲ ውሱን ዘድልየና ንዘርኢ ጥራሕ ክንሕዝ ከለና መብዛሕትኡ ግን ንምግብነት ውዒሉ ማለት እዩ። ኣቶ በረኸት ኣብ መወዳእታ ንጥፈታት ሃብቲ እንስሳ ብሓፈሻ፣ ምርባሕ ንህብን ደርሁን ድማ ብፍላይ ጽቡቕ ጎስጋስ ኣመዝጊቡ ምህላዉ፣ ምርባሕ ከብቲ ግን ብሰንኪ ሕጽረት ምግቢ የንቆልቁል ከም ዘሎ ብምጥቃስ፣ ጥዕና ጥሪት ንምውሓስ ንልዕሊ 50,000 እንስሳታት ክታበት ከም እተዋህበ ሓቢሩ። ብልማድ ዲጋ ገርገራ እናተባህለት እትጽዋዕ ዲጋ ምስላም ሓንቲ ካብተን ኣብ ዞባ ደቡብ ዝተሃንጻ ዓበይቲ ዲጋታት እዩ። ትሕዝቶ ትሕተ ባይታዊ ማይ ናይቲ ከባቢ ኣብ ምህብታም ኣብ ሕርሻዊ ልምዓት ድርኺት ፈጢራ ትርከብ። ወኪል ኤሪና ዘርኣይ ብርሃንን ዘዳለዎ ጸብጻብ ያዕቆብ ገብረትንሳኤ ከቕርቦ እዩ። ዲጋ ገርገራ ትሕተ ባይታዊ ትሕዝቶ ማይ እቲ ከባቢ ብምህብታሙ፣ ኣብ ርእሲ እቲ ብደረጃ ሃገር ዝሰላሰል ሰፋሕቲ መደባት ብውልቂ ኣብ ዘካይድዎ ንጥፈታት ሕርሻዊ ልምዓት እውን ዓቢ ድርኺት ፈጢሩ ከም ዘሎ ኣሕምልትን ኣእካልን ኣብ ምልማዕ ዝርከቡ ኣብነታውያን ሓረስቶት ገሊጾም። 4 ሄክታር ዘልምዕ ዘሎ መንእሰይ ናስር ኑር ሑሴን ኣብ ዝሃቦ ሓበሬታ፣ ቅድሚ 4 ዓመታት ኣብ ልዕሊ እቲ ዲጋ ዝጀመሮ ናይ ልምዓት ስራሕ ብዝገበሮ ሓያል ጻዕርን ዝረኸቦ ውሑስ ምንጪ ማይን ዓመታዊ ካብ 500 ክሳብ 600 ኩንታል ድንሽን ካልኦት ዓይነታት ኣሕምልትን ከም ዝሓፍስ ኣፍሊጡ። እቲ ስራሕ ኣትኪልካ ምሓዝ እዩ። ሳላ መንግስትና ንህለ ማይ ኣይተሳእነን፣ መሊኡ ኣሎ። መሬት እውን ኣሎ ኣይተሳእነን። ምፋር እዩ። ተወፊርካ ድማ ጻማኻ ከም ዘይትስእን ክትጸንሕ ማለት እዩ። ድንሽ፣ ኮሚደረ፣ ሽጉርቲ፣ ዕፉን እውን፣ ካውሎ፣ ጉዕ በርበረ ነልምዕ ኢና ማለት እዩ። ማይ ብጣዕሚ ጽቡቕ እዩ። 24 ሰዓት ኢና ንሰርሕ። ሰራሕተኛ ብጣዕሚ ስጋብ 20 30 ሰራሕተኛ ነውዕል ኢና። እቶም ኣልማዕቲ ብተወሳኺ ዘጋጥሞም ዘሎ ሕጽረት ጸረ ባልዕ መድሃኒት፣ ዘመናዊ ዱኽዒ፣ ምሩጽ ዘርእን ነዳድን ብርትዓዊ ዋጋ ክቕረበሎም ኣዘኻኺሮም። ሓላፊ ሕርሻ ኣብ ንኡስ ዞባ ድዋርዋ ኣቶ ያሬድ ሃብተገርግሽ ብዛዕባ እቲ ኣብ ልዕሊ ዲጋ ገርገራ ዝሰላሰል ዘሎ ልምዓት ኣብ ዝሃቦ ሓበሬታ፣ ሳላ ህላወ ውሑስ ምንጪ ማይ ልዕሊ 30 ሓረስቶት ኣብ ኣስታት 50 ሄክታር ኣሕምልትን ኣእካልን ብምልማዕ ርቡሕን ቀጻልነት ዘለዎን ምህርቲ እናሓፈሱ መነባብሮኦም ኣብ ምምሕያሽን ናይ ስራሕ ዕድላት ኣብ ምፍጣርን ከም ዝርከቡ ኣፍሊጡ። ብዘይካ እቲ ዓብዪ መደብ ናይ መንግስቲ ሒዝዎ ዘሎ፣ ኣብ ሓረስቶት ኣምፂዎ ዘሎ ለውጢ፣ ኣብ ሓረስቶት ኣምፂዎ ዘሎ ሓጎስን ደስታን ሞራልን እዚ ክበሃል ኣይከኣልን እዩ። ኩሉ እዚ ጎቦታት ተትርእይዎ ሕጂ ብልምዓት ጥራሕ እዩ መሊኡ። ልምዓት ንልምዓት እያ ኮይና ዘላ። ስለዚ እቲ ሕብረተሰብ ኣዝዩ ተጠቃሚ ኮይኑ ኣሎ። ተስፋ ንገብር ቀረብ ክመፀና፣ ሙሉእ ድኹዒ ድዩ፣ መድሃኒት ድዩ፣ ዘርኢ ድዩ፣ እዚታት ንሓረስቶት ከነቕርብ ከዓ ተስፋ ንገብር። ነቲ ብሓረስቶት ዝቐርብ ጠለባት ኣመልኪቱ ድማ ኣቶ ያሬድ፣ ብደረጃ ሃገር በብከባቢኡ ዘሎ ጠለብ ገዚፍ ስለ ዝኾነ፣ ሓረስቶት ከምቲ ዝጠለብዎ ከም ዘይረኽቡ ብምጥቃስ፣ ሚኒስትሪ ሕርሻ ከከም ቀዳምነቱ ክፈትሖ ኣብ ቀጻሊ ስራሕ ከም ዝርከብ ኣነጺሩ። ኮም ዝሰረቱ ወፈራታት ኣብ ምክልኻል ፍግረ መሬትን ምዕቃብ ማይን ሓመድን ዝህልዎ ኣበርክቶ ቀሊል ኣይኮነን። ኣብ ዞባ ዓንሰባ ዝተኻየደን ሎሚ ዓመት ብሰፊሑ ዝቕጽል ዘለዎም ወፈራታት ነዚ ዘጉልሕ እዩ። ብዛዕባ እዚ ወኪል ኤሪና ሃብተ ገርግሽ ተስፋ ማርያም ዘዳለዎ ጸብጻብ ኣሎ። ሙሴ በኹረጽዮን። ኣብ ዞባ ዓንሰባ ፍግረ መሬት ብምክልኻል ትሕዝቶ ሓመድን ማይን ንምዕቃብ ሰፊሕ ዝርግሐ ዘለዎ ኮም ዝሰረቱ ወፈራታት ይሰላሰል ኣሎ። ተሳተፍቲ ንኤሪና ኣብ ዝሃብዎ ሓበሬታ፣ ክራማት ቅድሚ ምእታው ጥብ ዝበለት ማይ ንምዕቃብ ምድላዋት ንምጽፋፍ ብዝወጸ መደብ፣ ኣብ ጎቦታትን ስንጭሮታትን ዛላታትን ከትርታትን ክስርሑ ምጽንሖም ብምጥቃስ፣ እዚ ሕጂ ኣብ መሬት ሕርሻ ዝካየድ ዘሎ ናይ ምድልዳልን ምጅራፍን ንጥፈታት ናቱ መቐጸልታ ምዃኑ ኣረዲኦም። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ብሓለፍቲ ክፍልታትን ሞያውያን ሕርሻን ተሰንዩ ነቲ ብህዝቢ ዝሰላሰል ዘሎ ወፈራታት ድሕሪ ምዕዛብ፣ ኣመሓደርትን ሞያውያን ሕርሻን ንዝወጸ መምርሒታትን ናይ ልምዓት መደባትን ኣብ እዋኑን ብስሩዕን ከተግብሩ፣ ህዝቢ ድማ ምህርቲ ሕርሻ ንምስሳን ጻዕርታቱ ከሕይል ኣዘኻኺሩ። እቶታውነት ሕርሻ ኣብ ሓያል ስራሕን ዕዙዝ ተሳትፎን ይምርኮስ ዝበለ ኣምባሳደር ዓብደላ ሙሳ፣ ኣብ ትሕቲ ዲጋታትን ለሰታትን ሩባ ዓንሰባን ዘሎ ናይ ሕርሻ መሬት ብመስኖ ናይ ምልማዕ ዕማም ክድንፈዕ፣ ናይ ሕርሻ መሬቶምን ከባቢኦምን ዝዕቅቡ ዘለዉ ኣብነታውያን ሓረስቶት ድማ ክተባብዑ ተላብዩ። ኣብ ክፍሊ ህንጻዊ ልምዓት ዞባ ዓንሰባ ሓላፊ ጨንፈር ሕርሻዊ ትሕተ ቅርጺ ኣቶ ገብረመስቀል ተወልደ ብወገኑ፣ ጽፍሓውን ትሕተ ባይታውን ትሕዝቶ ማይ ብሓፈሻ፣ ምህርቲ ሕርሻ ከኣ ብፍላይ ክብ ንምባል፣ ሩባታትን ስንጭሮታትን ተኸቲሮም ኣብ ሕርሻዊ መዓላ ክውዕሉ ብምዝኽኻር፣ ሓረስቶት ምህርቲ ኣሕምልትን ፍረታትን ክብ ንምባል ኣበርቲዖም ክሰርሑ ጸዊዑ። ሓለፍትን ሞያውያንን ሕርሻ ብወገኖም፣ በቲ ካብ ወርሒ ሓምለ 2020 ዝካየድ ዘሎ ህዝባዊ ወፈራታት፣ ብርክት ዝበለ ቅናታዊ ዛላታትን ከትርታትን ከም እተሰርሐ፣ ኣብዚ እዋን እዚ ድማ ብውልቅን ብሓባርን ኣብ መሬት ሕርሻ ይቕጽል ከም ዘሎ ኣብሪሆም። ምብራቓዊ ግንባር ንክልተ ኣዋርሕ ብኣተሓሕዛ መዝገብ ዘሰልጠኖም 24 ደቂ ኣንስትዮ ዝርከብኦም 72 ኣባላቱ ብ10 መጋቢት ኣብ ዓሰብ ኣመሪቑ። እቲ ብክልሰ ሓሳብን ግብርን ዝተሰነየ ስልጠና፣ ሌላ ምስ ፎርማትን ሓገዝቲ ሰነዳትን፣ ኣተዓቓቕባ ሰነዳት፣ ኣቀራርባ ጸብጻብን ካልእ ምስኡ ዝተሓሓዝ ጉዳያትን ዘጠቓለለ እዩ ነይሩ። እቲ ዕላማ፣ ሞያን ፍልጠትን ኣባላት ክብ ብምባል ብቕዓትን ጽፈትን ዝሰላሰል ዕማም ንምርግጋጽ ምዃኑ ዝገለጹ ወደብቲ ናይቲ ስልጠና፣ ሰልጠንቲ ንዝቐሰምዎ ምህርቲ ብግብራዊ ስራሕ ከሀብትምዎ ተላብዩ። ኣብ መወዳእታ፣ ተሓጋገዝቲ መዝገብ ፍትሓዊ ዕድላት ጸጋታት ናይ ምርግጋጽ ሓላፍነት ስለ ዘለዎም፣ ኣብ ዕለታዊ ስርሖም ትጉሃትን ዕቱባትን ክኾኑ መዘኻኸሪ ቀሪቡ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ሃገራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ መንግስቲ ታንዛንያ ብምኽንያት ሞት ፕረዚደንት ጆን ማጉፉሊ 14 ናይ ሓዘን መዓልታት ኣዊጁ። ምክትል ፕረዚደንት ሳሚያ ሱሉሁ ሓሰን ድማ ንዝተረፈ ናይ ስልጣን ግዜ ፕረዚደንት ማጉፉሊ ከም ግዝያዊ ፕረዚደንት ብምዃን ከተገልግል ምዃና እቲ መንግስቲ ኣፍሊጡ ኣሎ። ፕረዚደንት ታንዛንያ ጆን ማጉፉሊ ብዘጋጠሞ ሕማም ብ17 መጋቢት እዩ ኣብ መበል 61 ዓመት ዕድሚኡ ዓሪፉ። ንልዕሊ 10 ዓመታት ብሕማም ልቢ ክሳቐ ዝጸንሑ ክገልጽ ፕረዚደንት ማጉፉሊ ካብ 27 ለካቲት ኣብ ሆስፒታል ከተማ ዳርኤላ ሰላም ተዓቒቡ ድሕሪ ምጽናሕ እዩ ዜና ዕረፍቱ ተጋዊሑ። ፕረዚደንት ኢሳያስ ኣፈወርቂ ኣብ ዝሰደዶ ናይ ሓዘን መልእኽቲ፣ ብምኽንያት ሞት ፕረዚደንት ጆን ማጉፉሊ ዝተሰምዖ ሓዘን ብምግላጽ፣ ብስም መንግስትን ህዝብን ኤርትራ ንመንግስትን ህዝብን ታንዛንያ ጽንዓት ተመንዩ። ፕረዚደንት ሩስያ ቭላድመር ፑቲን ምስ ፕረዚደንት ኣሜሪካ ጆ ባይደን ብማንዛ ክዘራረብ ከም ዝደሊ ትማሊ 18 መጋቢት ኣብ ዘውጽኦ መግለጺ ኣፍሊጡ። ፕረዚደንት ቭላድመር ፑቲን ምስ ፕረዚደንት ጆ ባይደን ዘካየዶ ዝርርብ ኣብ ዝቐልጠፈ መዓልታት ክትግበር እዩ ጸዊዑ ዘሎ። ፕረዚደንት ቭላድመር ፑቲን ነዚ ጻውዒት እዚ ዘቕርብ ዘሎ፣ ምምሕዳር ፕረዚደንት ጆ ባይደን ብምኽንያት ምትእትታው ኣብ ምርጫ ኣሜሪካ ንሩስያ ዳግማይ ድሕሪ ምኽሳስ እዩ። ፕረዚደንት ጆ ባይደን ኣብ ልዕሊ ፕረዚደንት ፑቲን ዘቕረቦ ክሲ ሕጂ እውን ንድሕሪት ከም ዘይመልሶ ዝጠቐሰ ቤት ጽሕፈት ምምሕዳር ኣሜሪካ፣ ነቲ ብሩስያ ቀሪቡ ዘሎ ናይ ዝርርብ ጻውዒት ነጺግዎ ኣሎ። ፕረዚደንት ጆ ባይደን ብጉዳይ ምትእትታው ኣብ 2020 ዝተኻየደ ፕረዚደንታዊ ምርጫ ኣሜሪካ ንፕረዚደንት ቭላድሚር ፑቲን ብቐጥታ ከም ዝኸሰሶ ይዝከር። እዚ ሓድሽ ምዕባለታት እዚ ንዲፕሎማስያዊ ዘይምቅዳው ክልቲአን ሃገራት መሊሱ ከሻሕክሮ ከም ዝኽእል ተንተንቲ ፖለቲካ የእምቱ። ማእከል ምርምር ጠፈር ኣሜሪካ ማለት ናሳ ሰብ ዘሳፈረት መንኮርኮር ናብ ወርሒ ንምልኣኽ ዘኽእል ሞተር ሮኬት ብዓወት ከም ዝፈተነ ኣፍሊጡ። እዚ ትማሊ 18 መጋቢት ዝተፈተነ ሞተረ እቲ ማእከል ኣብ 2024 ኣውፂእዎ ንዘሎ መደብ ክውን ዝገብር ምዃኑ ሰብ መዚ ኣሜሪካ ሓቢሮም ኣለዉ። ናሳ ኣብ ዝሓለፈ ወርሒ ጥሪ ዘካየዶ ተመሳሳሊ ፈተነ ከም ዘይተዓወተ ጸብጻባት የረድኡ። ኣብ 1969 ንፈለማ ግዜ ሰብ ዘሳፈረት መንኮርኮር ናብ ወርሒ ዝለኣኸት ኣሜሪካ ነቲ ተልእኾ ዳግማይ ከተተግብሮ ውጥን ከም ዘለዋ ክትገልጽ ጸኒሓ ዘላ። ኣሜሪካ ጥራይ ዘይኮነት ከም ቻይና ዝኣመሰላ ኣብቲ ዓውዲ ጽቡቕ ገስጋስ ዘመዝግባ ዘሎ ሃገራት እውን ተመሳሳሊ ውጥን ከም ዘለወን ይሕብራ ኣለዋ። ኣብ ሜክሲኮ ትማሊ 18 መጋቢት ብዝተኻየደ ናይ ድብያ መጥቃዕቲ ብውሕዱ 13 ኣባላት ፖሊስ ከም ዝተቐትሉ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። ዛጊት ነቲ መጥቃዕቲ ሓላፍነት ዝወሰደሉ ኣካል እኳ እንተዘየለ፣ ኣብ ማእከላይ ሸነኽ እታ ሃገር ዝንቀሳቐሱ ጉጅለ ገበነኛታት ክኾኑ ከም ዝኽእሉ እዩ ዝእመት ዘሎ። ሰብ መዚ ጸጥታ ሜክሲኮ ገበነኛታት ንምሓዝ ሰፊሕ ስርሒት ክካየድ ኣዚዞም ኣለዉ። ኣብ ዝሓለፈ ዓመት ብዝተኻየደ ተመሳሳሊ መጥቃዕትታት ብውሕዱ 500 ኣባላት ፖሊስ ከም እተቐትሉ ጸብጻባት ይሕብሩ። መንግስቲ ሰሜን ኮርያ ኣሜሪካ ኣብ ልዕሊ ሃገሩ እተካይዶ ተጻባኢ ዝበሎ ፖሊሲታት ክሳብ ዘየቋረጸቶ ዳግማይ ናብ ዘተ ክምለስ ከም ዘይደሊ ብ17 መጋቢት ብወግዒ ኣፍሊጡ። ኣሜሪካ ኣብ ልዕሊ ሃገሩ ኣጽኒዓቶ ዘላ እገዳ ከተልዕሎ፣ ምስ ደቡብ ኮርያ እተካይዶ ወተሃደራዊ ልምምድ ድማ ከተቋርጾ እዩ መንግስቲ ሰሜን ኮርያ ኣብ መግለጺኡ ጸዊዑ ዘሎ። ብጸሓፊ ጉዳያት ወጻኢ ኣንቶኒ ብሊንከን ዝምራሕ ላዕለዋይ ልኡኽ ኣሜሪካ ብ18 መጋቢት ብዛዕባ ኒውክለሳዊ መደብ ሰሜን ኮርያ ምስ ሰብ መዚ ደቡብ ኮርያ ከም ዝተዘራረበ ዝጠቕሱ ጸብጻባት፣ ሰሜን ኮርያ ነቲ ምዕባለታት ብዕቱብ ከም እትከታተሎ እዩ ዝግለጽ። ኣብቲ ርክብ ብዛዕባ ዝተበጽሐ ስምምዕ ዝገልጽ ሓበሬታ እኳ እንተዘየለ፣ ኣሜሪካን ደቡብ ኮርያን ኣብ ልዕሊ ሰሜን ኮርያ ጸቕጢ ንምፍጣር ኣብ ዘኽእል ምርድዳእ በጺሐን ክኾና ከም ዝኽእላ ተንተንቲ ይእምቱ። ክልቲአን ሃገራት ዝሓለፈ ቀረባ መዓልታት ሓበራዊ ወተሃደራዊ ልምምድ ከም ዘካየዳ ዝሕብሩ ጸብጻባት፣ ሰሜን ኮርያ ብትሪ ከም እተቓወመቶ የረድኡ። ኒውክለሳዊ ቅልውላው ሰሜን ኮርያ ንምህዳእ ኣብ 2018 ኣብ መንጎ ኣሜሪካን ሰሜን ኮርያን ዝተበገሰ ዲፕሎማስያዊ ዘተ ከምቲ ዝድለ ከም ዘይሰጎመ እዩ ዝጥቀስ። ኣብዚ ሳልስቲ እዚ ኣብ ሰሜናዊ ሸነኽ ማሊ ኣብ ዝርከብ ወተሃደራዊ መዓስከር ብዝተኻየደ ሽበራዊ መጥቃዕቲ ብውሕዱ 31 ኣባላት ሰራዊት እታ ሃገር ከም እተቐትሉ ተገሊጹ። ዓሰርተታት ካልኦት ደሃዮም ጠፊኡ ብምህላው ቁጽሪ ምዉታት ክዛይድ ከም ዝኽእል ኣዘዝቲ ሰራዊት ማሊ ኣሚቶም ኣለዉ። እቲ ሰብኣዊ ክሳራ ኣብዚ ዓመት እዚ ብመጥቃዕቲ ኣብ ልዕሊ ሰራዊት ማሊ ካብ ዝወረደ ክሳራታት እቲ ዝኸፍአ ምዃኑ ጸብጻባት ሓቢሮም። ድሕሪ እቲ መጥቃዕቲ ኣብ መንጎ ሰራዊት ማሊን ዕጡቓት ዝተኻየደ ምልውዋጥ ተኹሲ ብውሕዱ 13 ካብቶም ዕጡቓት ከም እተቐትሉ ተሓቢሩ። መንግስቲ ማሊ ኣብ ሃገሩ ዝንቀሳቐሱ ሽበራውያን ንምድምሳስ ገዚፍ ሰራዊት ኣዋፊሩ እኳ እንተሎ፣ እቲ ሽበራዊ መጥቃዕትታት ክሃድእ ከም ዘይከኣለ ናይ ቀረባ ተዓዘብቲ ይጠቕሱ። ኣብታ ምዕራብ ኣፍሪቃዊት ሃገር ተዋፊሩ ዘሎ ብፈረንሳ ዝምራሕ ዓቃብ ሰላም ሰራዊት ሕቡራት ሃገራት እውን ነቲ ሽበራዊ ተርእዮታት ከጉድሎ ከም ዘይከኣለ ይግለጽ። ጸጥታዊ ቅልውላው ማሊ ብፍላይ ካብ 2012 ንደሓር እናኸፍአ ከም ዝመጸ ጸብጻባት ዞባ ምዕራብ ኣፍሪቃ የረድኡ። ናይ መወዳእታ ዜና። ኣሜሪካን ቻይናን ካብ 18 መጋቢት ናይ ላዕለዎት ሰብ መዚ ርክብ የካይዳ ከም ዘለዋ ተገሊጹ። ኣብዚ ክሳብ ሎሚ 19 መጋቢት ዝካየድ ዘሎ ርክብ፣ ምምሕያሽ ዲፕሎማስያውን ንግዳውን ዝምድናታት፣ ምግታእ ክሊማዊ ምምዝባል፣ ከምኡ እውን መኸተ ኮሮና ቫይረስ ገለ ካብቶም ዝተዘተየሎም ዘለዉ ኣጀንዳታት ምዃኖም ተገሊጹ። ኣሜሪካን ቻይናን ኣብዚ ዓመት እዚ ላዕለዎት ሰብ መዚ ዝሳተፍዎ ዲፕሎማስያዊ ርክብ ከካይዳ እዚ ናይ ፈለማ ምዃኑ ጸብጻባት ይጠቕሱ። እቲ ርክብ ኣብ መንጎ ክልቲአን ሃገራት ተፈጢሩ ንዘሎ ዲፕሎማስያውን ንግዳውን ዘይምቅዳው ንምህዳእ እወታዊ ተራ ክህልዎ ትጽቢት ይግበር። ጂኦፖለቲካዊ ረብሓታት ዝመንቀሊኡ ኩሉ መዳያዊ ዘይምቅዳው ኣሜሪካን ቻይናን ብፍላይ ካብ ዝሓለፈ ቀረባ ዓመታት እናሻሕከረ ከም ዝመጸ ጸብጻባት ይጠቕሱ። ነዚ ሰዓት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።